That's why Conservatives are calling on the Carney government to permanently scrap the temporary foreign worker program. ሰላም ክቡራት ተኸታተልቲ፣ እንቋዕ ብደሓን ናብ ቤኒ ሚድያ መጻኹም። ሎም መዓልቲ ኣብ ካናዳ ዘሎ ጉዳይ ኣገዳሲ ዝበሃል ሓበሬታ ሒዘልኩም መጺአ ኣለኹ። እዚ ኸኣ እዞም ቴምፖራሪ ፎሬን ወርከርስ ዝበሃሉ ንካናዳ ብናይ ስራሕ ምኽንያት ወይ ክሰርሑ ኢሎም ግዝያዊ ወይ እዋናዊ ንስራሕ ኢሎም ዝመጹ ሰባት፣ እዞም ሰባት እዚኦም ንካናዳ ብዝተፈላለየ መንገድታት ናብ ዝተፈላለየ ጽፈታት ስራሕ እዮም ዝሳተፉ። ኣብዚ ሰዓት እዚ ግን ምስዚ ዘሎ ናይ ስራሕ ሕጽረት ድዩ ወይ ድማ ዝበዝሐ ሰብ ኮምፕሌን ዝገብሮ ዘሎ ጥርዓናት ኣብ ክልቲኤን ዓበይቲ መንግስታት ማለት ኣብ ፕሮቪንሻል ወይ ድማ ኣብ ፌደራል ዓቢ ኮምፕሊኬሽን ወይ ሕልኽላኽ ፈጢሩ ኣሎ። ሓደ ፍርቂ ናይቲ መንግስቲ እዞም ቴምፖራሪ ፎሬን ወርከርስ ዝበሃሉ ወይ ድማ ግዝያውያን ሰራሕተኛታት ዝበሃሉ ንስራሕ ኢሎም ከም ንኣብነት ካብ ህንዲ ድዩ ካብ ኢንዶኔዥያ ድዩ ካብ ፊሊፒንስ ድዩ ንካናዳ ንክሰርሑ ኢሎም ዝኣትዉ፣ ድሓር ንክሰርሑ ኢሎም ምስ ኣተዉ ኣብቲ ካናዳ ዘሎ ሌበር ፎርስ ወይ ድማ ናይ ስራሕ ሓይሊ ወይ ብቕዓት ወይ ዓቕሚ ብብዝሒ ንሶም ስለ ዝኣትዉ እቲ ካናዳዊ ክሰርሕ ኣይከኣለን። በዚ ኸኣ ብዙሓት ካናዳውያን ንሕና ካናዳውያን ከለና ኣብዚ ዓዲ ተወሊድና ከለና ስራሕ ንስእን ኣለና፣ ብኸመይ ከምዚ ይኸውን ኢሎም ናብ መንግስቲ ብዙሕ ጥርዓን ኣቕሪቦም። ኣብዚ ኸኣ እዚ ፒየር ፖሊየቭ ናይ ኮንሰርቫቲቭ ፓርቲ መራሒ ማለት እቶም ተቃወምቲ ዝበሃሉ ዘምጽዎ ሓደ ምጉት ኣሎ። ኣብቲ ምጉት እዞም ቴምፖራሪ ፎሬን ወርከርስ ዝበሃሉ ወይ ድማ ግዝያዊ ሰራሕተኛታት ዝበሃሉ ዘለዉ ኣብዚ ሰዓት ጠጠው ክብል ኣለዎ። ኮምፕሊትሊ ካብ ሕጂ ንኔው ንግዝያዊ ኢሉ ንስራሕ ድመጽእ ጠጠው ክብል ኣለዎ። ምኽንያቱ እዚ ካናዳ ዘሎ ሰብ እቶም ኣብ ካናዳ ዝዓበዩ ብካናዳ ዝተወልዱ ኣብ ህዝቢ ካናዳ ስራሕ ይስእኑ ኣለዉ። ምኽንያቱ እቶም ቴምፖራሪ ፎሬን ወርከርስ ዝበሃሉ ኣብ ስራሕ ጥራይ ተሳቲፎም ስለ ዘለዉ እቲ ህዝቢ ክሰርሕ ኣይከኣለን። ስለዚ ዓቢ ጸቕጢ ይፈጥር ኣሎ ኣብቲ ኢኮኖሚ ብምባል ናብ መንግስቲ ዘቕረብዎ ጻውዒት ኣሎ። በዚ ኸኣ እቲ መንግስቲ ናይ ካናዳ ኣብ ሰዓት እዚ መሪሕነት ዘሎ ፒየር ፖሊየቭ ማለት እዩ፣ ሊበራል ፓርቲ ኖ እዞም ፎሬን ወርከርስ ወይ ድማ ቴምፖራሪ ፎሬን ወርከርስ ዝበሃል ዘሎ ግዝያዊ ሰራሕተኛታት ኢልና ካብ ካልእ ዓድታት ወይ ሃገራት ዝመጹ ዘለዉ ናብ ካናዳ ዘምጽኦም ዘሎ ምኽንያት ንክሰርሑ ኢሎም እዮም። እሱ ኸኣ ነቲ ናይ ሕጽረት ስራሕ ኣብ ኮንስትራክሽን ድዩ ኣብ ሄልዝ ኬር ድዩ ናቶም ብቕዓት ናቶም ዝገብሮ ዘለዉ ኣስተዋጽኦ ብዙሕ ዕማም እዮም ዝዓውዱ ዘለዉ። ስለዚ እዞም ሰራሕተኛታት እዚኦም ክመጹ ኣለዎም፣ ኣይነቋርጽና እዮም ዝብሉ ዘለዉ። ሕጂ ዓቢ ክትዕ እዩ ዝካየድ ዘሎ። ከም ትፈልጦ ናይ ካናዳ ኸኣ ኮንሰርቫቲቭ ፓርቲ ኣብ ዝሓለፈ ኢሌክሽን ተሳዒሮም እዮም። ሊበራል ፓርቲ ተዓዊቱ። ሊበራል ግን ማጆሪቲ ኣይኮነን። ስለዚ ኣብ ዝኾነ እዋን ሓድሽ ኢሌክሽን ክመጽእ ይኽእል እዩ፣ ከምቲ ሕጊ ካናዳ ዝጽውዖ ማለት እዩ። ስለዚ እዚ ክትዕ እዚ ኣብ መንጎ ሊበራል ፓርቲን ኮንሰርቫቲቭ ፓርቲን፣ ብቐንዲ ኸኣ በዞም ኮንሰርቫቲቭ ፓርቲ ዝበሃሉ ኣብ ካናዳ ዘምጽዎ ዘለዉ ጻውዒት፣ ብሰንኪ እዚ ፎሬን ወርከርስ ዝበሃል ናይ ኢሚግሬሽን ዝመጹ ዘለዉ ንካናዳ ዓቢ ጸቕጢ ኣብ ልዕሊ ካናዳ የምጽእ ኣሎ ኢሎም ነጥቢ ስለ ዘልዓሉ፣ ሎም መዓልቲ ብዛዕባ እዚ ኣስፍሕ ኣቢልና ኢና ክንድህስስ። ሰናይ ምክትታል። ሓራይ ክቡራት ተኸታተልቲ፣ ሕጂ እዛ ቪድዮ እዚኣ ከርእየኩም ኣለኒ ናይ ፒየር ፖሊየቭ፣ ክንደይ ቁጽሪ ናይ ቴምፖራሪ ወርከርስ ክንደይ በጺሑ ኣሎ፣ ንምንታይ ከ እዚ ናይ ቁጽሪ ስደተኛታት ብፍላይ ከኣ ንስራሕ ኢሎም ዝኣትዉ። ሕጂ ብመጠን ህዝቢ ክትሪኦ ከለኻ፣ ንካናዳ ዝኣቱ ህዝቢ በዚሑ ስራሕ ጸቕጢ ክገብር ከሎ፣ ንሶም እቲ ኢሚግሬሽን ጠጠው ደበሉ ምኽንያት ብዙሕ ብዙሕ ምኽንያት ኣሎ። ኣብ ዝሓለፈ ገሊጸዮ ነይረ ብዝበዝሐ ቪድዮታተይ፣ ንምንታይ እቲ ኢሚግሬሽን ጠጠው ኣቢሎሞ፣ ንምንታይ እንታይ እዮም ለውጢ ክገብሩ ደልዮም፣ ናይ ሃውዚንግ ኢንፍራስትራክቸር፣ ናይ ገዛ ምስራሕ ዘለዎም ፕላን መደባት ብምሉኡ ገሊጸዮ ነይረ። ሕጂ ግን ኣብ ሰዓት እዚ፣ እዚ ናይ ቴምፖራሪ ፎሬን ወርከርስ ዝበሃል ጠጠው ክበሃል ኣለዎ እናበለ ከሎ ናይ ፒየር ፖሊየቭ እታ ቪድዮ እዚኣ ከስምዓኩም እየ፣ ሓቢርና ንከታተል። ሓጻር እያ እታ ቪድዮ፣ ግን ኣገዳሲ ኮይና እያ ትስምዓኒ። ኩሉ ግዜ ምስቲ ዘምጽኣልኩም ዜና ጭብጢ ክህሉ ኣገዳሲ እዩ። The number of temporary foreign workers is now 2% of our overall workforce, and a staggering number, an unprecedented number. Now, the Liberals promised they would cap the temporary foreign worker program at 82,000, but in the first 6 months, they've already handed out 105,000 permits. To put this into perspective, if they do the same number of permits for temporary foreign workers in the next 6 months that they did in the last, they will break the record again with over ኣብዚ ሰዓት እዚ፣ እዚ ናይ ቴምፖራሪ ፎሬን ወርከርስ ዝበሃሉ ልዕሊ 105,000 ቪዛ ሂቦም ኣለዉ፣ ንስራሕ ኢሎም ዝመጹ ኣብ ካናዳ ማለት እዩ። ሕጂ ሕሰብዎ፣ እዞም ሰባት እዚኦም ዝበዝሐ ቪዛ ኸኣ ንህንዲ እዩ ዝኸይድ፣ ከምቲ ዘውጽዎ ጸብጻባት ማለት እዩ። ሶ እንታይ ይኸውን ኣሎ? እቲ ብዝሒ ዝመጽእ ዘሎ ሰብ ዋላ እኳ ብናይ ኢሚግሬሽን፣ ብናይ ስፖንሰርሺፕ፣ ብናይ ፕሮሰስ ተዘይኮነ፣ ናይ ፕሮሰስ ናይ ግሩፕ 5 ጠጠው ኣቢሎሞ። በቲ ናይ ቸርች ድዩ በቲ ካልእ ካልእ ግን ሰብ ይመጽእ ኣሎ ስቲል። እንተኾነ ግን ኣዝዩ ውሑድ እዩ ዘሎ ኣብዚ ሰዓት እዚ። ኣዚ ከምቲ ቅድም ብግሩፕ 5 ዝበዝሐ ሰብ ዝመጽእ ነይሩ። ኣብ ሰዓት እዚ በዚ ቴምፖራሪ ፎሬን ወርከርስ ግን ብጣዕሚ ጽልዋ ገይሩ ዘሎ፣ ብፍላይ እተን ዓበይቲ ዓበይቲ ከተማታት ኣብ በዓል ቶሮንቶ እንተ ደኣ ኬድካ፣ ኣብ በዓል ቫንኩቨር፣ እቲ ዓበይቲ ዓበይቲ ከተማታት ዓቢ ጸቕጢ ገይሩሎም ዘሎ። እቲ መንእሰይ ከዓ ስራሕ፣ ኣንኤምፕሎይመንት ብጣዕሚ በዚሑ ኣሎ፣ ሽቕለት ኣልቦነት ማለት እዩ። ከምኡውን ምስቲ ኢንፍሌሽን ዘሎ ጽልዋ ገይሩሎም ኣብ ህይወቶም፣ ገዛ ኸራይ ከቢርዎም። ሶ ፍታሓት እዮም ዝደልዩ ዘለዉ። ሕጂ እዚ ናይ ኮንሰርቫቲቭ ፓርቲ መራሒ ፒየር ፖሊየቭ ምስቶም ተቃወምቲ ማለት እዩ፣ ነቲ ናይ ዝበዝሕ ግዜ ሊበራል ፓርቲ ዝኾነ ሓሳብ ከምፅእ ከሎ እዚኦም ይቃወምዎ። ግን ክቃወሙ ከለዉ ምኽንያታዊ ወይ ኣብ ምጉት እዮም ዘቕርቡ። ነቲ ምጉት ምስ ድሕር ደኣ እቲ ህዝቢ ቅቡል ኮይኑ ረኺብዎ ከዓ እቲ ህዝቢ ነዚኦም ንክመርፆም ይቃለሱ ማለት እዩ። ሕጂ 105,000 ቪዛ ተቐቢሎም ኣለዉ። እዚ ቪዛ እዚ ከም ዘለዎ እንተ ደኣ ቀፂሉ፣ ምስ ዘለዎ ቁፅሪ እናሃቡ ሞር ሰብ፣ ዝበዝሕ ሰብ እናምፁ እንተ ደኣ ከይዶም፣ ኣብ ቀረባ እዋን ከይተረድኣና ልክዕ ከምቲ ቅድሚ ሕጂ 10 ዓመታት ናይ ሊበራል ፓርቲ ኣብ መሪሕነት ኣብ ዝነበረሉን ኣብ ዝህቦ ዝነበረ ቪዛ ተመሊስና ከምኡ ቁፅሪ ብዝሒ ሰብ ኢና ክነምፅእ። ስለዚ ዋላ እኳ እቲ ግሩፕ 5 ዲ ትካል ጠጠው ተበለ፣ እዚ ኸይድ ዘሎ መምርሒ ግን ክቋረፅ ኣለዎ እዩ ዝብል። Over 200,000 temporary foreign workers coming in to take jobs when our own young people are facing record unemployment. The Liberals have to answer, why is it that they're shutting our own youth out of jobs and replacing them with low-wage temp ሕጂ እዚ ሊበራል መንግስቲ ክምርሶ ዘለዎ ሓደ ሕቶ ኣሎ። ንሱ ከዓ እንታይ እዩ ዝብል ዘሎ? ንምንታይ እዮም እዞም ብትሑት ደሞዝ ዝኽፈሉ ቴምፖራሪ ወርከርስ ኢሎም ወይ ግዜያዊ ሰራሕተኛታት ኢሎም ምስ ኣምፅኦም ኣብዚ ዓዲ፣ እዞም ሰባት እዚኦም እዞም ካናዳውያን ክሰርሕዎ ዝግባእ ስራሕ ይወስድዎ ኣለዉ፣ እቲ ስራሓት ማለት እዩ። በዚ ምኽንያት ከዓ እቶም ካናዳውያን ናይ ብሓቂ ከዓ ስራሕ ተሳኢኑ ክበሃል ከሎ ከምዚ ንላግፂ ኣይኮነን። እቲ ንሶም ኣፕላይ ዝገብሩ ዘሎ ስራሓት ድሕሪ ብዙሕ ተወዳዳርነት ኣለዎ፣ ስራሕ ይስእኑ። በዚ ምኽንያት ከዓ እዞም ቴምፖራሪ ወርከርስ ኢሎም ደምፅኦም ዘለውስ ኣቋርፅዎ። እቲ ህዝቢ ኣብ ካናዳ ዘሎ እቲ ኩሉ ስራሕ እሞ ይሓዝ፣ ደሓር ኣገዳሲ ተኮይኑ ነምፅእ እዮም ዝብሉ ዘለዉ። እሱ እቲ ናይ እዚኦም ምጉት። እንተኾነ ግን ናይ ፒየር ፖሊየቭ ምጉት ምስ ኣስማዕኩኹም ናይ ማርክ ካርኒ እቲ ፕራይም ሚኒስተር ናይ ካናዳ ዘሎ ሰዓት እዚ ዝሃቦ ምጉት እውን ኣሎ። እዚ ሕቶ እዚ ብጣዕሚ ኣካታዒ ዘሎ ሕቶ እዩ። ኣብ ክልተ መዓልቲ ዘይኣክል እዩ እዚ ቪድዮ እዚ ልዕሊ 1 ሚልዮን ቪው ተገይሩ ዘሎ። ኣብ ቲክቶክ ድዩ ኣብ ትዊተር ከዓ ዓብዪ ብዙሕ ሼር ዝበሃል ዘሎ። ቢኮዝ ጸልይዎም ዘሎ ህይወት እዩ ሰዓት እዚ። ንኩሉ ኣረኻኺቡሉ። ገሊኡ ስራሕ ዝሰኣነ፣ ገሊኡ ሓድሽ ኮይኑ ካናዳ ዝመፀ፣ ገሊኡ ካናዳ ነዊሕ ዝገበረ፣ ካብ ስርሑ ዝተሰጎ ወይ ሌይ ኦፍ ዝተባህለ። ሶ ንኩሉ ጸልዩ ዘሎ ብዛዕባ ስራሕ ዝብል ሕቶ ፍታሕ ንክረኽብሉ ላዕልን ታሕትን እዮም ዝብሉ ዘለዉ። ግን ንወዳእያ እዛ ቪድዮ። Temporary foreign workers from poor countries who are ultimately being exploited. And let us say as well, the people, the individual temporary foreign workers, the workers themselves, they are not bad people. They are not the problem. They are being taken advantage of by liberal corporate elites who want to use them to drive down wages. And of course, we continue to support the dream of all immigrants to Canada, immigrants who come here to be Canadian, to get a job, work hard, contribute, and live a good life. That is part of the Canadian promise. And that ኣብዚ ሓደ ነገር ምድንጋር ከይፍጠርሉ ዝገልጻ ዘሎ፣ መብርሂ ዝህብ ዘሎ፣ እዞም ካብ ካልኦት ሃገራት ንስራሕ ኢሎም ድዮም ንህይወቶም ንምቕያር ንካናዳ ዝመፁ ዘለዉ ሕማቓት ሰባት ኮይኖም ኣይኮኑን ወይ ክፉኣት ግብሪ ኮይኖም ኣይኮኑን። ንሶም ንህይወቶም ንክቕይሩ ወይ ንክሰርሑ እዮም ዝመፁ ዘለዉ። እቲ ጸገም እቲ መንግስቲ እዩ። እቲ መንግስቲ ናብ ዝስእል ደምፅኦም ዘሎ ድሓር ምስ ዘሎ ካናዳ ዘሎ ህዝቢ ናይ ስራሕ ዕድል ምስ ሰኣኑ ዘይምስማዕ ወይ ሃርሞኒ ኣይፈጥርን ኣሎ። That is not what we're addressing here today. We're addressing a program that temporarily brings people from low-wage countries to replace Canadians and drive down the wages of our people. The time has come for decisive action to stop the Liberals from using our immigration system to pad the pockets of corporate elites and other insiders at the expense of Canadian jobs. Again, ኣብ ሰዓት እዚ መንግስቲ ክገብሮ ዘለዎ ሓደ ነገር ኣሎ። ንሕና ፃውዒት ንቐርብ ኣለና። እዚ ፃውዒት እዚ ከዓ እዚ መንግስቲ ዝጥቀመሉ ዘሎ መንግስቲ ናይ ቴምፖራሪ ወርከርስ ወይ ድማ እዩ ዘውፅኦ ፕሮግራም። በዚ ፕሮግራም እዚ ዝመፁ ዘለዉ ካብ ውሑድ ደሞዝ ዝቕበላ ሃገራት ናብ ካናዳ ኣምፂኦም እቲ ኣብ ካናዳ ዝቕመጥ ዘሎ ናይ ስራሕ ዕድል ንኸይረክብ እቲ ስራሕ ብኦም በዞም ቴምፖራሪ ወርከርስ ዝበሃሉ ውሰድ ስለ ዘሎ ብሰንኪ እዚ ፕሮግራም እዚ ብዙሕ ሰብ ኣብ ህይወቱ ዓቢ ጽልዋ የጋጥሞ ኣሎ። ስለዚ እዚ ፎሬን ቴምፖራሪ ወርከር ዝበሃል ፕሮግራም ጠጠው ክበሃል ኣለዎ፣ ኮምፕሊት ክዕጸ ኣለዎ። ልክዕ ከምዚ ግሩፕ 5 ጠጠው ዘበልዎ ቴምፖራሪ ፎሬን ወርከርስ ካ ጠጠው ኣብልዎ። ሕጂ እዚ ዓቢ ጽልዋ ክህልዎ እዩ። ሓደ ጠጠው ተኢሉ እቲ ቪዛ ኣፕላይ ክገብር ዝሓስብ ዘሎ ኣይክመጽእን እዩ። እቲ ኣፕላይ ገይሩ ዝሰርሕ ዘሎ ከዓ ግዜኡ ምስ ኣኸለ ቪዛ ክሕድስ ክደሊ እዩ ናይ ግድን። ብተዘዋዋሪ መንገዲ እዞም ኣብ ካናዳ ክጸንሑ ንቴምፖራሪ ንስራሕ ኢሎም ዝመጹ ስርሖም ወዲኦም ንዓዶም ክምለሱ እዮም ዝብል ስነ ሓሳብ እዩ ዘቕርብ ዘሎ ኣብዚ። በዚ ከዓ ኢን ሪሌሽን ናቱ ማለት እዩ፣ እዞም ሰባት እዚኦም ዓዶም እንተ ደኣ ተመሊሶም፣ እቲ ኣብ ካናዳ ዘሎ እቲ ስራሕቲ ብካናዳውያን ክትካእ እዩ። ስለዚ እዞም ስራሕ ስኢና ዝብሉ ዘለዉ ስራሕ ክረኽቡ እዮም። The principle is very simple. The principle is very simple. Canadian jobs for Canadian workers. Canada first, Canada always. እታ ፕሪንስፕል ወይ ድማ እታ ንሕና ሒዝናያ ዘለና መስመር ሓንቲኣ፣ እሳ ከዓ ቅንዕቲ ኮይና ትስምዓኒ ኢሉ ዝገልጻ ዘሎ፣ ናይ ካናዳ ዘሎ ስራሕ፣ ኣብ ካናዳ ዘሎ ስራሕ ንካናዳውያን፣ ቀዳምነት ንካናዳውያን፣ ቀዳምነት ካናዳ። ሓጻር፣ ኣብ ካናዳ ዘሎ ስራሕ ቀዳምነት ንካናዳውያን። ብድሕሪኡ እቲ ቴምፖራሪ፣ ግዝያዊ ኢሉ ዝመጸ ግን ግዝያዊ ሰሪሑ ይምለስ ዓዱ ዝብል ሓሳብ እዩ። That's why Conservatives are calling on the Carney government to permanently scrap the temporary foreign worker program and to stop issuing visas for any new temporary foreign workers coming into the country. Under this proposal, existing permits would be wound down until the program is entirely eliminated. Canadian jobs will go to Canadian workers first. It's time that Mr. Carney took the job seriously of repairing the damage that his party has done. The number of በዚ ኣጋጣሚ እዚ ናብ ናይ ካርኒ መሪሕነት፣ ካርኒ ፓርቲ፣ ናይ ካርኒ ፓርቲ፣ ሊበራል ፓርቲ ዝመርሓ ዘሎ ካናዳ ብሰዓት እዚ ጻውዒት ነቕርብ ኣለና። በዚ ኸኣ እዚ ቴምፖራሪ ፎሬን ወርከር ፕሮግራም ዝበሃል ዘሎ ጠጠው ክብል ኣለዎ፣ ክቋረጽ ኣለዎ። እቲ ስራሓት እቲ ኣብ ካናዳ ክተርፍ ኣለዎ። እዚ ጻውዒት እዚ ነቕርብ ኣለና። ሕጂ እዚ ምስ ሰማዕኩም እንታይ ትብሉ ትኾኑ? እቲ ሊበራል ፓርቲ ኸ እንታይ ዝብል ሓሳብ ኣምጽእ ኣሎ? ሕጂ ገለገሊኹም ኣብ ካናዳ ዘይትቕመጡ ምናልባት እዚ ሓሳባት ኣይርድኣኩምን ይኸውን። ካርኒ ፕራይም ሚኒስተር ናይ ካናዳ እዩ። ፒየር ፖሊየቭ ከዓ ናይ ተቃወምቲ መራሒ ነበር። ኣብዚ ሰዓት እዚ ናይ ተቃወምቲ ናይቶም ኮንሰርቫቲቭ ዝበሃሉ መራሒ ኣይኮነን ዘሎ። እንተኾነ ግን ከም ስፖክስ ፐርሰን ኮይኑ ይሰርሕ ኣሎ። ስቲል ነታ መሪሕነቱ ግን ምርጫ ክካየድ እዩ። ፎር ሹር ግና ከምዚ ዘሎ ንዕኡ ዝጻረር ወላ ሓደ የለን። ስለ ብከምዚ ክዛረብ ከሎ ምስ ኮንፊደንስ ዝዛረብ ናቱ መሪሕ ክኸውን እንደገና ናይ ኮንሰርቫቲቭ ከምኡውን ናይ ካናዳ ፕራይም ሚኒስተር ክኸውን ተስፋ ኣለዎ። ኣብ መጻኢ እውን ክኸውን ይኽእል እዩ። ዝኾነ ናብ ርእይቶና ንመለስ። ማርክ ካርኒ ኸ እንታይ ይብል ኣሎ? ወይ ፕራይም ሚኒስተር ናይ ካናዳ ብዛዕባ ቴምፖራሪ ፎሬን ወርከርስ ወይ ድማ ግዝያዊ ሰራሕተኛታት ንካናዳ ኢሎም ዝመጹስ እንታይ ርእይቶ ኣለዎ? እንታይ ዝብል ዘሎ ንዝብል ሕቶ እዛ ካልኣይቲ ቪድዮ ከርእየኩም እየ። That program has a role. It has to be focused in terms of its role. We've been absolutely clear as a government that we want and we're putting in place policies so that the overall level of immigration as proportion of the population will decline. ሕጂ እቲ ፕላንን መደብን እቲ ናይ መንግስቲ ወጢንዎ ዘሎ ነቲ ቴምፖራሪ ወርከርስ ኣይክንኣልዮን ኢና። ምኽንያቱ ንሱ ዝገብሮ ተራ፣ ዝፃወቶ ተራ ኣለዎ። ስለዚ ስርሑ ከገልግል ክጸኒሕ እዩ፣ ኣብ ቦትኡ ኣሎ። እንተኾነ ግን ምስ ግዜ እቲ ፖፑሌሽን ናይ ካናዳ ኣዝዩ መታን ከይዓቢ ክንቆጻጸሮ ከዓ ክንሰርሕ ኢና። ሶ መንግስቲ ጠጠው ከብሎ ይደልየና ኣሎ። ፒየር ፖሊየፍ ከዓ እቲ መንግስቲ ጠጠው ከብሎ እሞ እቲ ስራሓት ኣብ ካናዳ ክምለስ ዝብል ሓሳብ ሒዙ ቀሪቡ ዘሎ። ሰፊሕ ዝኾነ ሓሳብ እዩ፣ ሰፊሕ ዝኾነ ክትዕ እዩ። ብዙሓት ዜናታት ካናዳ ከዓ ብዛዕባ እዚ ኣዝዩ ዝኾነ ብዙሕ ዝኾነ ቪድዮታት ይዝርግሓ ኣለዋ፣ ብፍላይ ኣብ ቲክቶክን ኣብ ትዊተር፣ ይቕሬታ። Caused this mess is now Mark Carney's justice minister. You can believe it. He's now gone from creating a housing crisis as housing minister, an immigration crisis as immigration minister, to creating a crime crisis as justice minister. It's the same Liberal team with the same Liberal results, just a different face who's even worse than the last one. July's employment data has confirmed that what Mr. Carney's economy is doing to our youth: 14.6% unemployment, 1.6 million Canadians unemployed. According to CIBC, that the levels of employment are normally what you would see in a, quote, a recessionary period. Yet the Liberals are still bringing in the workers from abroad to take jobs from people here at home, and they are driving down wages. Nearly three quarters of the temporary foreign workers in Canada do jobs that pay below average wages, which means that they are ultimately are taking jobs from the people in Canada that need them most. They should, these work. Mr. Poilievre called this morning on the government to scrap the temporary foreign worker program. Is it time to shut the program down? Well, I would say the following, which is that That program has a role. It has to be focused in terms of its role. And it's part of what we're reviewing. It's part of what we will be discussing, how well the temporary foreign worker program is working and how our overall immigration system is working. We've been absolutely clear as a government that we want, and we're putting in place policies so that the overall level of immigration as proportion of the population will decline from around 7% today to around 5% several years from now. Now, the biggest contributor to immigration is not temporary foreign workers, it's a variety of other factors. And I will say, et je vais répéter en français parce que c'est important, when I talk to businesses around the country, ሶ ኣዝዩ ሰፊሕ ዝኾነ ርእስቲ እዩ። እዚኣ ግን ከም ፓርት 1 ዝፅንሓልና፣ እታ ኣብ ቀፃሊ ከዓ ፓርት 2 ከምፅኣልኩም እየ።